ሊሊ ይበሃል፣ ተቐማጢት ሃገረ ኖርወይ እየ። ኣብዚ ዓዲ ብርክት ዝበለ ዓመታት ገይረ ኣለኹ። ቅድሚ ናብዚ ዓዲ ምምጸይ፣ ማለት ኣብ ኢትዮጵያ ኣብ ዝነበርኩሉ ግዜ፣ ሓደ ሚኪ ዝበሃል ወዲ ንፍቕሪ ይሓተኒ ነይሩ። ኣነ ግን ኣብቲ ሽዑ ግዜ ንእሸይ ብምንባረይ፣ ንፍቕራዊ ዝምድና እውን ድልውቲ ስለ ዘይነበርኩ፣ ሓራይ ኣይበልክዎን። ብድሕሪ ግዜ ግን ኣነ ምስ ስድራይ ዝግበረልና ዝነበረ ፕሮሰስ ሰሊጥና ናብ ኖርወይ እየ መጽየ። ሚኪ እውን ብሊብያ ተዃሊሉ ኣብ ሽወደን ኣትዩ። ቁጽረይ በየን ከም ዝረኸቦ ኣይፈልጥን፣ ኣብ ሽወደን እትው ምስ በለ እዩ ረኺብኒ። ኣብዚ ምስ መጸ እውን ኣይገደፈንን፣ ወግሐ ጸብሐ ሓራይ ክብሎ ክልምነኒ ጀሚሩ። ከም ሰብ ኣብ ልዕሊኡ ክብሪ ነይሩኒ እዩ፣ ግን በፍጽም ከፍቅሮ ኣይከኣልኩን። ሚኪ ዘኽታም እዩ፣ ዘኽታም ስለ ዝኾንኩ ዲኺ ትነጽግኒ ዘለኺ እንዳበለ ምስምሳል ሓዊሱ ብዘደንግጽ መንፈስ ልመንኡ ቀጺልዎ። ኣዝዩ ጥዑይ ሰብ እዩ እውን። እቲ ኩሉ ዝልምነኒ ዝነበረ ግፍዒ ከይኮነኒ፣ ደሓር ከኣ ምስ ግዜ ከፍቅሮ ይኽእል እየ ኢለ ብምሕሳብ፣ ድሕሪ ነዊሕ ግዜ ሓራይ በልክዎ። ሓራይ ምስ በልክዎ ብጣዕሚ እዩ ተሓጒሱ። ናብዚ ዘለኽዎ ቦታ እናመጸ ክርእየኒ ጀሚሩ። ኣነ እውን ሓደ ሓደ ግዜ ይኸዶ ነይረ እየ፣ ግን ፍቕሪ ዝበሃል ክመጸለይ ኣይከኣለን። ኣነን ሚኪን ፍቕራዊ ዝምድና ብምጅማርና፣ ንሱ እምበር ኣነ ሕጉስ ኣይነበርኩን። ሓሳባተይ ተፈራሪቕኒ፣ ንዘይውድኦ ስለምንታይ ይጓዓዞ ኢለ ኸኣ ንሚኪ ፍቕራዊ ርክብና ደው ከብሎ ነጊረዮ። ብዙሕ ኣማሪሩን ኣሰማሲሉን። ከም ዝጎዳእክዎ ይርድኣኒ እዩ፣ ግን ካብ ዘየፍቀርክዎ እታ ሓንቲ ዘላትና ኣማራጺ ምፍልላይ እያ። ምስ ሚኪ ብኸምዚ ተፈላሊና፣ ሚኪ ናቱ መንገዲ ሒዙ፣ ኣነ እውን ናተይ መንገዲ ሒዘ ትምህርተይ እናተኸታተልኩ ከለኹ፣ ከም እንደገና ምስ ሓደ ሳምሶም ዝበሃል ወዲ ይላለ። ሳምሶም እውን ኣይደንጎየን ንፍቕሪ ይሓተኒ እሞ፣ ኣነ ግን ኣብ ልዕሊኡ ዝኾነ ስምዒት ስለ ዘይነበረኒ ኣይተቐበልክዎን። ሳምሶም ኣዝዩ ፈቃር፣ ትሑት፣ ዓቢ ሰብ እዩ። ክፍቀር ዝግብኦ እዩ እውን፣ ግን ኣየፍቀርክዎን። ከም ሰብ ግን ካብቶም ክኸስሮም ዘይደሊ ኣገዳሲ ሰብ እዩ ንዓይ። ወላ ደኣ ንፍቕሪ ሓራይ ኣይበሎ እምበር፣ ካብ ጎነይ ግን ኣይረሓቐን። ኣብ ልዕለይ ዘለዎ ኣረኣእያ እውን ኣይተቐየረን። ድሕሪ ገለ ዓመታት ናብ ሓደ መርዓ ይኸይድ እሞ፣ ንሚኪ ኣብቲ መርዓ ይረኽቦ። ምስ ረኣኽዎ ዘይፈልጦ ስምዒት ተሰሚዕኒ። በየን መጺኡ ተይረድኣኒ ኣፍቂረዮ። እንታይ እዩ ዝኸውን ዘለኹ ኢለ ንነብሰይ ብዙሕ ግዜ ሓቲተያ። ግን ርኸብዮ፣ የዕልልዮ፣ ኣብ ጎኑ ኩኒ እዩ ዝመጸኒ ነይሩ። ሽዑ ብቐጥታ ከይደ ይቕሬታ ሓቲተ ከም ዘፍቅሮ ነጊረዮ። ንሱ እውን ፍቕረይ ከይወጸሉ ግዲ ጸኒሑ ደስ እንዳበሎ እዩ ተቐቢልኒ። ብኸምዚ ፍቕርና ከም እንደገና ጀሚርናዮ። ምስ ግዜ ግን ሚኪ ኣነ የፍቅረካን እየ ኢለ ምስ ገደፍክዎ፣ ምስ ካልእ ጓል ፍቕሪ ከም ዝጀመረን ክሳብ ሕጂ ኸኣ ምስኣ ከም ዘሎን ብሰባሰብ ሰሚዐ። ካብ ኣፉ ክሰምዖ ኢለ እውን እዚ ዝበሃል ዘሎ እንታይ እዩ ኢለ ሓቲተዮ። ንሱ እውን ሓቂ ምዃኑን ግን ንዓይ እምበር ንዓኣ ከም ዘይፍቅርን ምስኣ እውን ክፈላለዩ ምዃኑ ነጊርኒ። ኣነ ኸኣ ባዕለይ ገዲፈ ተዓዚረ ስለ ዝነበርኩ ካልእ ጓል ምሓዙ ተረዲኤዮ እየ። ግን ሚኪ ከም ቀደሙ ግዜ ኣይህበንን ብዙሕ እውን ኣይግደሰለይን። ከም ዘፍቅረኒ ግን ይነግረኒ። ቅድሚ ሕጂ ባዕሉ እዩ ዝድውለለይ ነይሩ። ሕጂ ግን ኣነ እንተዘይደዊለሉ ከይደወለለይ ይቕኒ። እንታይ እቲ ጸገም ኢለ ብዙሕ ግዜ ጠዊቐ ሓቲተዮ እየ። ንሱ ግን ሓንሳብ ግዜ ሃበኒ፣ ንኽልቴና ዝሓይሽ እዩ ዝብለኒ። ብርግጽ እቲ ቀይርዎ ዘሎ ምኽንያት ክነግረኒ ኣይከኣለን። ኣነ ኸኣ ካብ ልበይ ስለ ዘፍቀርክዎ ን5 ወርሒ ዝኣክል ተጸብየዮ። ንሱ ግን ክሳብ ሕጂ ዝኾነ ሓድሽ ኣየርኣየንን። ዓቕሊ ግበር ጥራይ እዩ ዝብለኒ ዘሎ። ሓደ ሓደ ግዜ እውን እቲ ቅድም ዝጎዳእክዎ ሕንኡ ዶ ይፈዲ ይህሉ ኢለ ይሓስብ እየ። በዚ ኸኣ ሳምሶም ክሳብ ሕጂ ተስፋ ከይቆረጸ ካብ ጎነይ ከይረሓቐ ንፍቕሪ ሕራይ ክብሎ እሞ ክውድኣለይ ይልምነኒ ኣሎ። ኣነ ጓል 26 ዓመት እየ። ምኽንያቱ እኳ ዘይነገረኒ ሓንሳብ ዓቕሊ ግበሪ ዝብለኒ ዘሎ ንዕኡ ክጽበ ክብል ንሳምሶም ከይከስሮ እሞ ዘርሞ ዘርሞ ከይተርፍ ፈሪሐ። ብርግጽ ምስ ዘፍቅረንን ዘፍቅሮ ክነብር ይመርጽ እየ። እንተዘይኮይኑ ግን ምስ ዘፍቅረኒ ሳምሶም እውን ክነብር ኣይጸልእን እየ። ሚኪ ላንጋ ላንጋ ስለ ዝገበረኒ ጠቕሊለ እንተሪሒቐዮ ካልኣይ ግዜ ይብድሎ ከይህሉ ሰጊአ ኣለኹ እሞ እንታይ ተገበርኩ ይሕሸኒ? ተጸባይት ምኽርኹምን ሓሳባትኩምን ሓፍትኹም ሊሊ። ሰላምታ ኣይረሳዕኩን ክቡራት ቤተሰብ መሆሳር። ናይ ወትሩ ተኸታታሊት መሆሳር ሓፍትና ሊሊ ከምዚ ክሰምዕዎ ዝጸናሕኩም ምኽሪ ደልያ ዛንታ ኣየዕላትኒ። ኣነ ኸኣ ካብቲ ዘዕለለትኒ ነዊሕ ፍቕራዊ ዛንታኣ ጽሙቕ ኣቢለ ናባኹም ኣቕሪበ ዘለኹ እሞ ተገዲስኩም ምኽርኹምን ሓሳባትኩምን ከተካፍልዋ ብትሕትና የምሕጸነኩም። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።